ክልተ ልግብ ገዛ እዮም። እቶም ሓደ ሃብታማት፣ ብኣንጻሩ ድማ ድኻታት። ህይወቶም ፈጺሙ ክራኸብ ዘይሕሰብ እዩ። ኣብ ሓደ ሃገር እንዳተቐመጡ ምሽ ሃገር ገዛውቲ ወረ ጎረባብቲ ከለዉ ናብርኦም ክተነጻጽሩ ከማን የጸግም እዩ። እዚ ከምዚ ኢሉ ከሎ ኣብ መንጎ እዞም ስድራ ጎረባብቲ ሰላም የለን። ሰብኡት ናይቲ ገዛ ካብ ዝኳረዩ ብዙሕ ገይሮም ኣለዉ። ክንዲ ዝኾነ እውን እዚ ዋላ ሓደ ዘይክፈሎ ናይ እግዚኣብሔር ሰላምታ ብጌጋ እኳ ኣይወሃቡን እዩ። ኣቤል ንሰላም ካንሸሎ ከፊታ ክትኣቱ ምስ ረኣየ ልቡ ልዕሊ ዓቐን ሃረመት። ሰላም ኢሉ ክጽውዓ እኳ ሓሲቡ እንተነበረ፣ ሓደ ካባኻትኩም ምስዞም ጎረቤትና ክቐርብ ምስ ዝሪኦ ከጥፍኣኩም እዩ ስለ ዝበሎም ኣቦኦም ቆርጢምዋ ደኣ ስቕ በለ። ኣቤል ንሰላም ካብ ዘፍቀራ ልዕሊ 5 ዓመት ኣቑጺሩ ነበረ። ማለት ገና ወዲ 17 ዓመት ከሎ ዝጀመሮ ፍቕሪ እዩ። እንተኾነ ግና ንፈውሲ መሓላ እኳ ምሽ የፍቅረኪ ክብላ ነዛ ሰላምታ እኳ ሂቡ ኣይፈልጥን። እንትርፎ ክጥምታ እንተዘይኮይኑ፣ ሓንሳብ ግልጽ ኢላቶ ነቲ ክንዲ ገለ ካንሸሎ ገም ኣቢላ ኣጽያ ናብ ውሽጢ ምስ ኣተወት እንዳስተማሰለ ናብ ገዝኡ ድሕሪ ምእታው፣ ኣትደ ሓቂ ዶ ክንዛረብ? ንሰላም ጓሎም ፈትያ ኣለኹ። ተኣቢስና ዶ ክንሞት ኮይና? ንስኹም ስለ ዝተባኣስኩም ንሕና ኣብ ምንታይ ውዒልና? ኣዲኡ ድሮ ነታ ተንበድብዳ ዝነበረት ፈርኔሎ ገዲፋ መሽረበታ ደርብያ ሓፍ ኢላ ኣፋ ብስንባደ ሒዛ ነበረት። ንገለ ካልኢት እውን ክትዛረብ ኣይከኣለትን። ጸኒሓ ግና፣ ኣታ ቆልዓ፣ ሆም ዲኻ? እንታይ ዘረባ ኢኻ ትዛረብ ዘለኻ? እሞ ኸኣ ምስ ጸላእትና? ንሱ ጥራሕ ከይኣክል ከኣሲ ትርኢ ዶ ኣለኻ ናብራና ናብርኦምን? እቶም ገዛ ሓራይ ዝብሉ ይመስለካ? በል፣ እዛ ዘረባ ካባይ ሓሊፋ ኣብ እዝኒ ኣቦኻ ከይትበጽሕ እሞ ፈረጥ ከየብለካ። መሊሳ ኣግርሞታ ከይወደአት ናብ ውራይ ኣብ ፈርኔሎ ዘላ ጀበና ምንብድባድ ኣተወት። ንሱን ሓሪቑ ጸርጸር እንዳበለ ደኣ ንደገ ምስ ከደ፣ ነታ ኣቐድም ኣቢላ ንውሽጢ ዝኣተወት ሰላም መሊሱ ኣብ ደገ ረኣያ። ናይ ሓጎስን ሓዘን ስምዒት ኣብ ዝባኑ ተሓንገጠ ኣወጠሮ። ጎዩ ከርክባ ይብል እሞ መሊሱ ኸኣ ናይ ኣዲኡ ዘረባ ኣብ ቅድሚኡ ስለ ዝግተር ደው ይብል። መሊሱ ድማ ይስጉም ደው ይብል። ነብሳ ግዲ ነጊርዋ ንድሕሪት ግልጽ ምስ በለት ብስንባደ ደንበርበር ክብል ምስቲ ገረብ ተጋጭዩ ገጹ ተልሓጸ። ከም መርኣይ እንተረኣየቶ እኳ ግና ዋላ ሓደ ከይበለት መንገዳ ገበረት። በኣሱ ምስቲ ገረብ ምስናይ ካልእ ሕርቃኑ ኣውጺኡ ክሳብ ዝብገስ ኣንጎሎ ተጠውያ ነበረት። ክላእ ብምባል ነቲ ሓቒቑ ዝነበረ ጫምኡ መሊሱ ምስቲ መሬት እንዳጋጨወ ሃረመ ኣሕቀቖ እሞ ኣንፈቱ ጠውዩ ካብቲ ከባቢ ተሰውረ። ሰላም፣ ኣነ ብፍቕርኺ ካብ ዝቕንዞ ውሑድ ኣይገበርኩን። ፊሎን ቢሮን ኣውጺኡ ናይ ፍቕሪ ደብዳቤ ክጽሕፍ ዝቃለስ ዘሎ። ነቲ ዝጸሓፎ ግዲ ዘየዕግብ ኮይኑ ረኺቡ ደምሰሶ እሞ፣ ሰላመይ፣ ዘሪኪ ሰላም ዝብል ሽም ተሸኪምኪ ክትዛወሪ ይብል እሞ፣ ክላ እዚ ኣይከውንን እዩ። ከም ብሓድሽ ኣብ ሓድሽ መስመር፣ ኣነ ብፍቕርኺ ኣይበልዕ ኣይሰቲ ኮይነ ኣለኹ። ከይተረድኣኒ ብዓጸቦ ጥሜት ጭንቀት ካልእን ምሟተይ ገላግልኒ። ክላ ብቀደሙስ እንታይ ጥዑይ ዝብላዕ ረኺብና ኢና። እዚ ኣይከውንን እዩ። ኣታ እንታይ ኢለ ክጽሕፈላ? ፈጺመ እምበር ድፍረት ቃላት ስኢነ። ኣዕሚቑ ደጋጊሙ ድሕሪ ምስትንፋስ፣ ንገለ 5 ደቓይቕ ክሓስብ ድሕሪ ምጽናሕ፣ ሓድሽ ፊሎ ካብቲ ጥራዝ ቀዲዱ፣ ሰላም ሓፍተይ፣ ዝበልኪ በሊ፣ ከም ዝሓሰብኪ ሕሰብዮ፣ ኣነ በቃ ኣፍቂረኪ ኣለኹ። ምፍቃር ጥራሕ ኣይኮነን ተጸሊልኪ ኣለኹ። ጨርቀይ ምድርባይ ጥራሕ ተሪፉኒ። ዘሕዊ ዝምሕር ዝቐትል ዘተርፍ ብዓብዩ ፈጣሪ እኳ እንተኾነ፣ ኣብ ሰዓት ግና ንስኺ ኢኺ። ስለዚ ኣነ እውን በጃኺ የፍቅረካ በልኒ። ካብ ኣቤል ዝብል ጽሒፉ ምስ ወድአ፣ ኣብ ኣርባዕተ ቦታ ኣጸፈ እሞ፣ ትወጻሉ ትኣትወሉ ሰዓት ኣጸቢቑ ስለ ዝፈልጥ፣ ሰዓቱ ሓልዩ በቲ ናይ ካንሸሎ ማዕጾ ብታሕቲ ንውሽጢ ገጹ የእቲ እሊ በለ። ገለ ክትብለና ኢሉ ብምሕሳብ ብርሑቕ ክትመጽእ ምስ ረኣየ መንገዱ ናብ ኣንፈታ ኣመዓራርዩ ሸናዕ እንተበለ እኳ፣ ሓንቲ ቆልሓታ ጥራሕ ኣጥዕም ኣቢላቶ ረጊጻቶ ደኣ ሓለፈት። ኩሉ ምሉ ፍርሓት ኣይትበል፣ እንታይ ክትብለና እያ ዝብል ተሓይሶ ዝጸንሐ ወዲ ሕርቃኑ ክቆጻጸር ኣይከኣለን። ከምዚ ዝነዓቐቶ ኮይኑ ስለ ዝተሰምዖ ብጣዕሚ ኣስተማሰለ። ብካባ ዘይጸሓፍኩላ፣ ብኻ ዘይገደፍኩላ እንዳበለ ልዕሊ ዓቕማ ዝተማሰለ ነገራት ምስ ጽልኢ ናይ ስድርኦም ዘይኮነ ኣተሓሒዝዎ፣ እንታይ ደኣ ምስ ትሕዝትኦም እዩ። ኣሕ፣ ድኽነትና እዩ ዝጻወተልና ዘሎ እንዳበለ ቆዚሙ ቆዚሙ ሕሩር ኩምትሩ በቃ ተቓጺሉ ንቅድሚኡ ደኣ ኣበለ። 10 ግዜ ብፍቕሪ ይኸውን ደጊሙ ደጋጊሙ ኣብ መንገዲ እንተረኸባ እኳ እንተርፎ ሓንሳብ ጠሚታቶ ምሕላፍ ግና ዋላ ሓደ ክትዛረብ ስለ ዘይሰምዐ ኣብ መበል 11 መዓልቲ ዘላ ኣብ ኣላ ኢሉ ደው ኣበላ። የማን ጸጋም ኣቕባሕበሐት እሞ፣ "እሂ፣ እንታይ ኮንካ?" ክትብል ተዛረበቶ። ትኽ ኢሉ ናብ ሕቶ ኣትዩ፣ "ኣንቢብክዮ ዶ?" "ነየናይ ዘንብቦ?" "ነቲ ኣብ ካንሸሎኹም ዘእተኽዎ ንኣኺ ኢለ ዝጸሓፍክዎ ፊልም እምበር ነየናይ ደኣ?" "ናይ ምንታይ ፊልም እዩ እዚ ኸ? ኣይጸንሓንን።" ሓስያ ስለ ዝመሰለቶ ወይ ዝፈትዋ ጓል ኮይና እምበር ብጽፍዒት እንተ ዘላድላ ኣይምጸልአን። "ኣይትላገጽን ዶ? ሓቂ እንዶ ተዛረቢ።" "ጥዑይ ዶ ሓሕሙም? ኣይጸንሓንን ምሽ ይብለካ ኣለኹ። በጃኻ ባባ ከይርእየና እሞ ከይቀትለኒ ግደፈኒ ክኸይድ።" ገዲፋቶ ብደው ከደት። ዋላ እኳ ብደው ብዓይኑ የፋንዋ እንተነበረ ካብ ምሕሳብ ግና ኣየምለጠን። ኣይረኸበቶም ማለት ድዩ? ኣይ ሽዑ እንድያ ግዲ ወጽያ። ኣሕ፣ ትበጥረመለይ ኣላ ማለት ድዩ? ኣታ ንመጀመርታ ግዜ ኣፍቂረስ ዘይከውን ሰብ ከፍቅር? እንዳስተማሰለ ካብ ቅድሚኡ ክሳብ ትስወር ክዕዘባ ድሕሪ ምጽናሕ ጫምኡ ምስ መሬት ኣጋጭዩ እንዳኣንጸርጸረ ብመርፍእ ጠሾቕ ከም ዘበልዎ ፈረስ ነፊጹ ካብቲ ከባቢ ተሰውረ። ሰላም ኣብ መደቀሲ ክፍላ ከላ ማዕጾ ተኳሕኩሐ እሞ ሰራሕተኛ ገጾን ከፊታ ድሕሪ ምእታው፣ "እንተ ዘይተጋግየ ፊልዮ ገለመለ ክትብሉ ዶ ሰምዔ? እዚኣ ዶ ትኸውን? ካንሸሎ እንዳ ኮስተርኩ ከለኹ ረኺብያስ ትጠቅም ከይትኸውን ኣብ መደቀሰይ ምስ ኣቐመጥክዋ ረሲዐያ" ክትሕባ ኢዳ እንዳዘርግሐት ተዛረበት። ሻንጣ ኢዳ እንዳሰደደት፣ "ኣንቢብክያ ዲኺ?" ምስ በለት፣ "ወሪዱኒ፣ ከምታ ዘላታ ኣቐሚጠያ፣ ሃራይ ክትከዲ ትኽእሊ ኢኺ" ምስ በለታ፣ መሰስ ኢላ ወጸት። ብታሕዋኽ ሰላም ብወገና ናብ ምንባብ ኣተወት። ኣንቢባ ምስ ወደአት ብሕቖኣ ብምድቃስ ኣብ ኣፍ ልባ ነቲ ወረቐት ኣንቢራ ላዕሊ ላዕሊ እንዳጠመተት ኣብ ሓሳብ ጠሓለት። ምርጋጽ ዝበዝሖ ወዲ ግዲ ተስፋ ቆሪጹ ኮይኑ ድዩ ዋላስ ኣብ ሓሳብ ኣትዩ ረጊጽዋ ምስ ሓለፈ፣ "ኣንቢበዮ ፊሎኻ" ዝብል ዘረባ ምስ ብርሃን ፍጥነት ተቐዳዲሙ ኣብ እዝኑ ስለ ዝበጽሐ ግልጽ ኢሉ ምስ ረኣየ ብስንባደ ዝኣክል ደንበርበር ክብል ወዲቑ ነቲ መሬት መልኦም። "ደሓን ዲኻ?" እንዳበለት ክተተስኦ ኢዳ እኳ እንተሰደደት፣ ምስ ድምጺ ፍጥነት ተቐዳዲሙ "ደሓን እየ" እንዳበለ ብዘይ ሓገዝ ድሕሪ ምትሳእ ደው በለ እሞ ነብሱ ከረጋግእ ፈተነ። "ኣንቢበዮ፣ የፍቅረኪ ድዩ ቁም ነገር ናይቲ ጽሑፍ?" ምስ በለቶ፣ ተማዊት "እወ" ዝብል ቃል ኣውጽአ። "ኣየፍቅረካን እየ፣ ግዜኻ ብኸንቱ ኣይተባኽን።" ንምስምኡ ዝኸብድ ዘስካሕክሕ ንዑ ማለት እዩ ፈንያትሉ ከደት። ዳግማይ ንኽወድቕ ግዜ ኣየባኸነን። ግልጽ ኢላ ጠሚታቶ መንገዳ ገበረት። ብሓዘን ልቡ ተሰብረት። መሬት ተኸፊታ እንተትውሕጦ ኣይምጸልአን። ጸልዓልዕ ኣበሎ፣ ከይተረድኦ ኣብቲ ዝወደቖ ከም ኣድጊ ኣንገርገረ። ከም ሕጻን ቆልዓ ኣምሪሩ በቃ ነበዐ፣ በኸየ። ውሽጡ ብሕርቃን ተቓጺሉ እሳተ ጎመራ ፈጠረ። ነታ ዝተፈጠረላ መዓልቲ ደጋጊሙ ረገማ፣ ኣሻቡ ጃጀወ። ፈጺሙ እምቢ ክትብለና ዝብል ግምት ኣይነበሮን። ፍቕሪ ዓዊሮ ስለ ዝነበረ ምንጻግ ከም ዘሎ ትፈትዎ ኣይትፍተዎ ዘንጊዕዎ ነበረ። ሓዚኑ ኣስተማሲሉ ነብሱን ዕለቱ ኣዋደቐ። ኣብታ ናይ ገዛውቶም እምርቲ ድኳን ንሱ ክወጽእ ንሳ ክትኣቱ ጎፍ ንጎፍ ተባሃሉ። ከምቲ ዘፍቀራ እንተ ናይ ብሓቂ ድዩ ካብ ክሳድ ንላዕሊ ጸሊእዋ ጎኒጽዋ ዘረባ ከየምሎቐ ናብ ገዝኡ ደኣ ከም እርጋን ዘርከቦ ከልቢ ገፈፍ ገፈፍ እንዳበለ ኣበለ። ንድሕሪት ተመሊሳ ካብ ቅድሚኣ ክሳብ ዝስወር ኣፋንያ ዝተለኣከቶ ገዲፋ ካልእ ገዚኣ ናብ ገዝኣ ከደት። ኣቤል፣ ንዓኻ እኮ ኣይረኣኻን ማለት ድዩ? ሓቀይ ነዛ ክትጥምተኒ ጸሊእኻኒ ኣለኻ? እንታይ ኮንካ ኢኻ ካልእሲ ተረፍ ከም ናይ ቀደምካ ዘይትጥምተኒ? ከስተብህለልካ እንድየ ቀንየ ገሪሙኒ እኮ እዩ። ንይምሰል ዲኻ ደኣ የፍቅረኪ ዶ ገለመለ ዝበልካኒ? ልበይ ሓሲኽዮ፣ ልበይ ሰርክዮ ደኣ እንታይ ክጥምተልኪ? ኣቲ ሰላም፣ ድፍረት ስኢነ እኮ እየ ኣብ ወረቐት ፍቕረይ ገሊጸ። ምፍቃር እንተበለኺ ተራ ምፍቃር ድዩ መሲልኪ? ኣቲ 5 ዓመት ዝገበረ ፍቕሪ እኮ እዩ። ተሓስየ በዲልክኒ ከመይ ኢለ ክጥምተኪ? እሞ ናይ 5 ዓመት ፍቕሪ ብሓንቲ ሕቶ ዲኻ ክተብቅዕ? ደጊምካ ዘይትሓትት፣ ዘይትስሊ፣ ዘይትርብዕ፣ ዘይትመላለስ። ደሓር ድማ ኣነ ከም ዘፍቅረካ ርጉጽ ጌርካ ዲኻ ማዕረ ክንድዚ ነብስኻ ተዋድቕ? ግድን ድየ ከፍቅረካ ኣለኒ ማለት ድዩ? ብዝኾነ ካባይ እንታይ ኢኻ ትደሊ ሕጂ ኣነጽር ኣቢልካ ንገረኒ። ኣቲ ሰላም፣ ካባኺ ደኣ ፍቕሪ የፍቅረካ እየ ምባል። ኣባ ሓወይ፣ ሓቂ ዶ ክዛረብ? ንስኻ 5 ዓመት ትብል ኣለኻ። ናተይ ግና 8 9 ዓመት ክኸውን ይኽእል እዩ ካብ ዝፈትወካ። ጸኒሐ ድማ ልዕሊ ዓቐን ኣፍቂረ። ግና ናይ ኣቦይ ዘረባ ኣይትስምዓዮ። ምሸት ምሸት ምስዚኦም ገዛ ሓዴኹም ከይርእየኩም እንዳበለ ዘፈራርሓና። እንታይ ክገብር ኢልካኒ? ድሌተይ ባህግታተይ ቀቢረ እንዳፈተኹኻ ክንሰይ ንነብሰይ ቀጺዐ ይነብር ነይረ። ንስኻ እውን ከም ትፈትወኒ ኣጸቢቐ ይፈልጥ እየ። እንተኾነ ግና እንዳፈለጠ ዝደቀሰ ዝበሃል ምሽ ኣሎ። በቃ ኣነ እውን ልዕሊ ዓቐን እየ ኣፍቂረካ። ኣነ እውን ልዕሊ ዓቐን እየ ዝፈትወካ ኢላ ኣብ ሕቖኡ ክትሽጎጥን ተሪር ኣተሓሕዛ ፍሬኖ መኪና ክሰምዑ ሓደ ስለ ዝኾነ ብስንባደ ክልቲኦም ግልጽ ምስ በሉ ኣቦኣ ማዕጾ ከፊቱ ክወርድ ስለ ዝረኣዩ ክልቲኦም እግረይ ኣውጽእኒ ከይተረድኦም ኢድ ንኢድ ተተሓሒዞም ጉያም። 10 ደቂቕ ዝኸውን ምስ ጎዩ ሳምቡኦም ተተኲሰን ክወጽኣ ስለ ዝደለያ ክልቲኦም ደው ድሕሪ ምባል የእዳዎም ኣብ ብርኮም ኣደጊፎም ድንን ድሕሪ ምባል ኣንቃዕ ኣንቃዕ እንዳስተንፈሱ ኣብቲ መንደቕ ጽግዕ ኢሎም ረፍዓ ድሕሪ ምባል ኢድ ንኢድ ተተሓሒዞም ብሰሓቕ ከርትም በሉ። ዋላ እኳ ሰንቢዶም እንተነበሩ የግዳስ ሓጎሶም ሰማይ ጠቀስ ህንጻ ሰሪሑ ስለ ዝነበረ ብኡ ተዓብሊሉ እዩ። ኣብታ ሰዓት ኣብ ዓለም ሕጉሳት ሰባት ንሳቶም እዩ። ናይ ክልቲኦም ፍሽኽታ ተደማሚሩ መከፋፈሊ ፍሽኽታ ንዓለም ኩሉ ዘባጽሕ ዓቢ ፋብሪካ ምስ ኮነ ብሓተኦም ቅሳነት ይፈጥረልካ። ሰብ ዝደልዮ ነገር ክረክብ ክንደይ ሰናይ ነገር እዩ። ምስ ፍቕሮም ከሎ ተበዲሎም ተሓስዮም ጸኒሖም ሃግዮም ከሪሞም ሓቒፉ ኣብ መንኮቡ ኣጸግዓ ኣፍ ኣውጺኦም ወይ ተቀራሪቦም ፍቕሮም እንተዘይተገላለጹ እንተዘይስተማቐሩ እኳ ብመንፈሶም የዕልሉ ስለ ዝነበሩ ክወሃሃዱ ማይን ጸባን ክኾኑ ግዜ ኣይወሰዱን። ኣብታ ሰዓት ናይ ስድርኦም ነገር ዘገድሶም ኣይነበረን። ይስሕቑ፣ ሒስምሲ ይብሉ፣ የእዳዎም ግንባር ይምስዓሙ ገለ። ጸኒሓ ግና ሰላም ኣቢ ሓወይ፣ ጉዳይ ናይ ስድራና ደኣ እንታይ ክንገብር ኢና ምስ በለቶ፣ ኣብ እዝና ጽግዕ ኢሉ ሕሹኽ ምስ በላ፣ ብስንባደ፣ ከምኡ ይሓሽ ምስ በለቶ፣ ኣማራጺ የብልናን ስለ ዝበላ፣ ኣብ ሓሳቡ ተሰማሚዓ፣ ኢድ ንኢድ ተተሓሒዞም ናብ ድኳን ድሕሪ ምኻድ፣ ዘድልዮም ነገር ገዚኦም ናብ ገዝኡ ብምኻድ፣ ክልተ መንበር ሒዙ ድሕሪ ምውጻእ፣ እቲ ዝሓሰቦ ድሕሪ ምግባር፣ ኣብቲ መንበር ክልቲኦም ደው ምስ በሉ፣ ኣደ፣ ኣቦ! ኢሉ ዓው ኢሉ ጸውዐ ኣቤል። ኣዲኡን ኣቦኡን እንታይ እንዳበሉ ብጉያ ምስ ወጹ ዘይረኣይ ርእዮም ብኣይዋት ነቲ ገዛውቲ ክልተ ገበርዎ። ኣውያቶም ዝመተ ሰብ ዘተስእ ስለ ዝነበረ እንትርፎ ናይ በዓል ሰላም ስድራ ንካልኦት ጎረባብቲ ጸዊዑ ነበረ። ኩሉ ሰብ ኣፉ ሒዙ ደሪቑ ተረፈ። ንዝረኣይዎ ነገር ክኣምኑ ተጸገሙ። ኣታ ኣቤል ወደይ፣ እንታይ ኢኹም ትገብሩ ዘለኹም? በጃኹም ውረዱ። ኣንታ እንታይ እየ ዝርኢ ዘለኹ? ገሊኦም ክቀርቡ ምስ በሉ ተጓዮም። ሓደ ሰብ ከይቀርበና። ኣቦ ኣደ፣ ምስ ሰላም ፍቕሪ ሒዙኒ ኣሎ፣ ንሳ እውን ተፍቅረኒ እያ። እንዳ ተፋቐርና ብሰንኪ ናትኩም ባእሲ ንሕና ክንፈላለ ኣይኮናን። ንሕቶና ምስ ዘይትቐበልዎ ተሓኒቕና ክንሞት ኢና። ክሳዶም ኣብ ገመድ የእትዮም ዝዛረብ ዘለዉ። ሓቂ እዩ ክትብል ሰላም ኣራጎደቶ። ክሕንሕን ዝጸንሐ ኣቦ ሰላም ማዕጾ ተኳሕኲሑ፣ ገሊኦም ጉድ ጓሉ ከርእይዎ ጎቲቶም ከምጽእዎ ግዜ ስለ ዘይወሰዱ፣ ሰብኣይ ሰበይትን ምስ ደቆም ንሳቶም ብዝረኣይዎ ነገር ብጣዕሚ ሰንበዱ። ባባ ማማ፣ ናትኩም ባእሲ እንታይ ምዃኑ ብዘየገድስ፣ ኣነን ኣቤልን ተፋቒርና ስለ ዘለና ሓደ ክፈላልየና ዝኽእል ሞት ጥራሕ እዩ። ኣይከውን ምስ ትብሉ ተሓኒቐ ክመውት እየ። ጓለይ በጃኻ ኣይፋልክን ውረዲ፣ ዝኣዘዝክና ክንፍጽም ድልዋት ኢና። ናይ ነገር ወላዲት ኣዲኣ ምስናይ ስንባዲኣ ረሓጽ በርሓጽ እንዳኮነት ተዛረበት። ኣቦኡን እረ እንዳጠዓሙ በጃኺ ውረዲ እዛ ጓለይ፣ ሓራይ ዝበልክና ክንሰምዓኪና ክብል ተዛረበ። ስድርኡን ከምኡ ምስ በሉ፣ በሉ ኣብ ቅድሚ ብዙሓት ሰባት ኢኹም ተዛሪብኩም፣ ገለ ምስ ትብሉ ተሓተቲ ቀተልቲ ደቅኹም ንስኻትኩም ኢኹም ድሕሪ ምባል ካብቲ ገመደ ተኣልዮም ተሓቋቒፎም ንከባቢ 7 8 ደቓይቕ ዝኸውን ክፈላለዩ ተረኣዩን። መጀመርታ ክብረት ይሓበለይ። ርኢኹም ኣለኹም፣ ሓደ ዕብይ ዝበለ ሰብኣይ ካብቶም ከተዓርቑ ዝመጸ ክዛረብ ጀመረ። ባእሲ ሕርቃንን ሕነ ትርጉም የብሉን። ካብ ባእሲ ጽልኢ ዝርከብ ዋላ ሓደ ቁም ነገር የለን። ደጊም ንስኻትኩም ጎረባቢት ኢኹም። ምስ ጎረቤቱ ሰላም ዘይብሉ ሰብ ድማ ኣይነበር እዩ ዝነብር። ባእስኹም ብንእሽቶ ነገር ጀሚሩ እናዓበየ ክመጽእ እዩ ጸኒሑ። ብዓንቶኹም እቲ ሓደ ነቲ ሓደ ሕድገት እንተዝገብር ነይሩ፣ ነዚ ዓመታት ብከንቱ ኣይመጥፋእኩሞምን። ብዝኾነ፣ ዘሰሓበኩም መሬት እንዲ ሓቀይ። እቲ ሓቂ ኣብ መን እያ ብዘየገድስ፣ ዳኛ ብቕኑዕ ኣገባብ ፈሪድኩም እንድዩ። ካብ ኮነ ነቲ ፍርዲ ተቐቢልኩም ብሰላም ኣብ ክንዲ ትነብሩ፣ ክትገራጨው ሃጊኹም። ሳላ ብሩኻት ደቅኹም ግና ንዕርቂ ድልዋት ስለ ዝኾንኩም ከም በለ እምበር ኣይተኻኣወን። ስለዚ ፈጣሪ ዝሓለፈ ኣረሲኡ ንመጻኢ ፍቕርኹም ምእንታን ከደልደለኩም ሃየ ደኣ ይቕረ ተባሃሉ ምስ በሎም ኣቦ ሰላም፣ ኣነ ኣይተሓዘለይ። እቲ ነቲ መሬት ዝሸጠለይ ሰብኣይ በቃ ካብዛ እየ ስለ ዝበለኒ ኣብ ወጠጥ ብቐደሙን ኣትየ። ግና ደያኑ ናትካ ኢሎም ፈሪዶም ክንሶም ምውሓጥ ስለ ዝኣበየ የዕገርግር ነይረ እንዳበለ እውን ናብ ዘይተደልየ ነገር ኣምሪሑ። ስለዚ ይቕረ ግበረለይ ኣብ ብርኩ ኣቦ ኣቤል ምስ ተደፍአ። ክጅመሮን ኣነ ሓቂ ሒዘ ተኻትዐ። ንስኻ ዝገበርካዮ የብልካን፣ እቲ ዝሸጠልካ ሰብ እዩ ነቲ መሬት ሓዊሱ ሸይጡልካ። እዚ መሬት ድማ ናተይ ጥራሕ ዘይኮነስ ናይ ኣሕዋተይ እንኮላይ። ዋላ እኳ ዝተወሰደ መሬት ጨራም እንተኾነ፣ ኣቦይ ጨቓቕ ኢሉ ዘጥርዮ ስለ ዝኾነ ይስምዓኒ እዩ። ምእንቲ ኢኻ ካብ ዘይብለይ ክሳብ መወዳእቱ ተኻትዐ ረቲኤካ ብዝኾነ፣ ዕርቂ ጽቡቕ ስለ ዝኾነ፣ ምእንቲ ደቅና ክንብል ኩሉ ንግደፎ። እቕረ ገይረልካ ኣለኹ፣ ኣነ እውን ዝበደልኩ ነገር ይቕረ ግበረለይ ተባሂሎም ኣብ መንጎ ዕርቂ ምስ ኣውረዱ፣ ናብ ዝብላዕ ዝስተ ኣተዉ። ኣቤልን ሰላሙን ብታሕጓስ ፈንጭሕ ሕጉስ በሉ። ባእሲ፣ ቅርሕንቲ፣ ከይሰዓረረ ከሎ ብኣግኡ ክትኣልዮ ኣለካ እምበር፣ ናብ ወለዶታት ምትሕልላፍ እንተርፎ ነቲ ሓድሽ ወለዶ ክሓሲ እንተዘይኮይኑ ፋይዳ ትርጉም የብሉን እንዳበልኩም፣ ስለቲ ካብ መጀመርታ ክሳብ መወዳእታ ዝሰማማዕኩምኒ ብልቢ እንዳመስገንኩ ሰላም ተመንየ ክፍለየኩም። እዩ።